زي خبركم تخاتلتنا قتلنا نقص مدب مقالح من اسياتنا كنقربلكم اب حرشا افين بولن كبابيوم زنطفو من اسيات نابركتوم زداسسه تحستو غازيطنيا حيلاب اسفاو بخمس صعب اواهدو قريبلو ناب نقص مدب مقالح من اسيات كحلفكم منسي بحريا وصعتن دليتن سلازونن زحسبون زدلين كتكبر نبس غيرو كبابي كغير عبي تخول له اسكن زوما بحرش عفين بولن كبابي انسرحو من سيات نرام زومون سيات عبز تفلالي عودو مياز نطفون استفلالي تمكرو زلو من يوم بعينتن بتمكرون كرئن كلو بزح بلجاتات له زومن سيات كابز تفلالي كبابن استفلالي درجات مرتن دحر بايتان حيزم زمصيوم እዚ ከምዚ ዓይነት ተመክሮታት ድማ ኣብ ስራሕ ገዳስ ምዃን እዮም ዝገልጹ ብመጀመርያ ብመንእሰያት ዝንቀሳቐስ ዘሎ ልምዓታዊ ንጥፈታት እዚ ከባቢ ሕርሻ መጎራይብ ኣፊምቦል ከርከበት መሮበር ቴክኒካ ጉልበሳ ውሃ ዝሓቆፈ እዩ ነዚ ተራ መንእሰያት ኣብዚ ሕርሻ ትካላት እዚ ወይ ንጥፈታት ሕርሻ ከመይ ኢልኩምኒ ኩሉ ንጥፈታት ካብ ዝነኣሰ ካብ ዝዓበየ ናይ ሕርሻ ክእለታት ባዕሎም ምክልኻል በቕሉ ባዕሎም ዛብ ሕክምና ናይ እንስሳ ባዕሎም ነቲ ስራሕ ብደረጃ ብሎክ ዝመርሑ ባዕሎም ደረጃ ማናጀራት ንስራሕ ዝመርሕዎ ባዕሎም ብቴክኒክን ባዕሎም ቴክኒክ መፅኡ ባዕሎም ናይ ቀረባ ክዕለኩም እዛ ፋብሪካ ሳልሳ ፊምቦል ኣብ ሰዓት ትሰርሕ ኣላ ለይትን መዓልትን ትሰርሕ 4 ሰዓት እዛ ፋብሪካ ዘመን ዘመሓድራ ዘሎ ሰብ ዘመሓድርዎ ዘሎ ነቲ ሞያዊ ስራሕ ይኹን ቴክኒካዊ ጉሉን ይኹን ንኹሉ ነገር ንጥፈት እታ ፋብሪካ ባዕሎም ዘካይዱ ዘሎ ስለዚ ኣበርክቶም ኣዝዩ ምሉስ ኣዝዩ ልዑል ምእዙዛት ምቕሉላት ሓንሳብ ስለኣካዮም ስክታ ይብልካ ውዒ ስራሕ እሙናት ስለዚ ኣበርክቶም ዘመእሰያ እዚኦም ኣቃልካ ዝርአ ጉዳይ ኣይኮነን ቴክኒካዊ ጉልበት ተመፂና ሕጂ ኣብ ዘሎ ኦፕሬተራት ኣለውና ኣዝዮም ንጡፋት ለይቲ ምስ መዓልቲ ዝሰርሑ ፀሓይ ኮይንና ይብሉ ድኺምና ይብሉ ጠሚና ይብሉ ምንም ዓለት ምስራት ትርክሓሱ ዝውዕሉ እቲ ህዝቢ ኣብ ሰዓቱ ግራት ተሓሪስሉ ከመይ ምህርቱ እቱ ይሓዙ ጠሚና ይብሉ ድኺምና ይብሉ ጠሚና ይብሉ ንጡፋት ምእዙዛት ኣብ ቴክኒክ መፅኻ እውን ከምኡ ኣብ ሕርሻ ቱቦ ትኮሰካ ክእል ናይ ማይ ካልእ ፀግሚ ክጎነፈካ ክእል እታ ስራሕ ክውድኡ ኣለዎ ሰዓት ዝበሃል ነገር የለን እታ ስራሕ ከይተወድአት ዝፍደስ ሰብ የለን ኣብዚ ሕጂ ጉዳይ የለን ሓንሳብ ተሓቢሮም ዝሓብርካዮም ባዕሎም ዝሰርሕዎ እታ ስራሕ ምስ ተወድአት ጥራሕ ዝፍደሱ በዚ ግዜኦም ባዕሎም ይርሑ ንስርሖም ባዕሎም ይርሑ ኩሉ ነገር ባዕሎም ይጠቕ ኣለዎ ኣብ ኩሉ ምፃእ ስለዚ ኣበርክቶ ናይ መንእሰያት እዚኦም እዚ ሕፅረት ኣለልካ ክትዛረበሉ ወይ ዝተሰክፍ ጉዳይ የለን ናይ ብሉፃት እዮም ምእዙዛት ኣድማዕትዮም ኩሉ ኣብ ቴክኒክ ሕርሻ ሓጋዝ ዝተምሃረ ኣባል 19 ዙርያ መንእሰይ መሓመድ ዑስማን ሓደ ካብዞም ኣብ ኣፊምቦልን ከባቢኡን ከም ኣካያዲ ስራሕ ኮይኑ ዝነጥፍ ዘሎ እዩ ፕሮጀክት ሕርሻ ኣፊምቦል ተወዚአ 2006 ክሳብ ዚኣ ሰዓት ኣብዚ ሰርሕ ኣለኹም ብሞያይ ማለት እዩ ኣብዚ እዋን እዚ ከም ፋርም ማናጀር ኮይና እዚ ሕርሻ ስራሕ ይቅፅል ኣለኹ እቲ ስፍሓት ናይዚ ሕርሻ እንተሪእናዮ ከባቢ 500 ሄክታር ዝኸውን መሬት ኣለዎ እዚ ፕሮጀክት እዚ ካብዚያን 500 ሄክታር ከባቢ 200 ሄክታር ኣብ ጠቕሚ ዝውዕላ እየን ካብቲያን 200 ሄክታር 150 ሄክታር ለብዛውን ለምዒ ይርከብ እዚ ስራሕ ንሓደ ሰብ ዝምልከት ጥራሕ ኣይኮነን ኮሚቴ ናይዚ ሕርሻ ኣሎ ኣነ ከም ኣቦ መንበር ናይዚ ሕርሻ ኮይነ ብኮሚቴ ይህን ምን ተባሂልካ ምሽታዊ ኣኼባ ንገብር ሎሚ እንታይ ኣብ ምንታይ ውዒና እንታይ ገጋታት ተፈፂሙ እንታይ ክንገብር ኣለና ፅባሕ ተባሂልና ሓሳብ ተላዊጥና ርእቶን ሕቶን ናቅርብ ድሕሪኡ ትፅባሕ መደብና ንሰርዖ መደብና ንሰርዕ ብኸምዚ ስራሕ እዩ ስራሕ ንሓደ ሰብ ዝግደፍ ኣይኮነን ዝኾነ ኣካል ናይዚ ሞያዊ ዘሎ ኩሉ ሓሳቡ ዘፍስሰሉ ስራሕ እዩ ናይ ተፈላለዩ ዓይነት ዓውዲታት ኣለዎ ኣብዚኣ ናይ ኢሪጌሽን ኣለዉ ናይ ሆርቲካልቸር ኣለዉ ፕላንት ፕሮቴክሽን ኣለዉ ተፈላለዩ ዓይነት ዓውዲታት ኣለዉ ኩሎም ናይ ኩሉ ሓሳብ ዝሰርሕ መደብ ማለት እዩ መደብና ሰርዒና ቀዳምነት ኣይና ይግብኦ ሰርዒና ቀዳምነት ዝግብኦ ቀዳምነት ንህቦ ዝተረፈ ካብቲ መደብና ሰርዒና ዘለና ናይ ሎሚ
ترفه مشيت نردا دالو صباح قدمت يقبون تهون قدمت نبو كابو كالي قدمت يقبون تلون نعو يعني سريعنا قدمت نسرع مالت መንእሰይ ቀላሲ ሕብረተሰብ እዩ ኣብ ዝተፈላለየ መድረኽ መንእሰያትዮም ንኸቢድ ጉዕዞን ሽግርን እናበድሁ ዝመፁ ደረጃ ድልውነትን ንቕሓትን እናዓበየ ምስ ዝመጽእ ኸኣ እቲ ሓይሊ ኣሳልጦን ዕብየትን ክውስኽ ዓብዪ ተኽእሎ እዩ ዘሎ ኣብ ኮሌጅ ሓመልማሎ ብሓኪም እንስሳ ዝወደየ መንእሰይ ሳልሕ ኣድም መሓመድ እድሪስ ኣብ ኣፍሂምቦልን ከባቢኡን ዝርከባ ጥሬት ጥዕናዊ ኩነታትን ዝከታተል እዩ ብዘይካዚ ብተወሳኺ ከዓኒ ኣብዚ ከባቢና ንኡሽ ዘባታት ካብ ሳልዓ ጀሚርካ ከርከበት ንኡሽ ዘባ ድገ ወከልቲ ኣለውና ወከልቲ ሓረስቶት ኣብኡ ከይድና ሓደ ሓኪም ኣለና ኣብኡ ኣገልግሎት መድሃኒት ንህብ ማለት እዩ ነዚኦም ህዝቢ ንቅጣ ኣለና ማለት እዩ ኣብኡ መድሃኒት ንዕድል እንታይ ሕማም ተራእዩ ከም ዘሎ ንሕብርን ንሕክምን ልክ እሱ እዩ እቲ ተምሃርካዮን ኣብ ባይታ ግን መሊስካ ተማዕብሎ ኣማዕቢልካ ንዓኻ ተማዕብሎ እቲ ህዝቢ ኣገልግሎት ትህብ ብኡ እንዳበልካ ምስ መሳርሕትካን ትላዘብን ትመያየጥን መራዕ ዕጉብ ኢካ ምክንያቱ መንግስቲ ኣምሂርካ ህዝቢ ኣምሂርካ ኩሉ እዚ ኣፍሲስልካ መንግስትን ህዝብን ንዖም ክትሰርሕ ኣለካ መራዕ ጋር በስማዓካ ሕጂ ዋላ ካብ ኤሌመንታሪ ጀሚርካ መንግስቲ ኣምሂርካ ህዝቢ መንግስትን ኣምሂሮምካ መራዕ ጋር በስማዓካ ብናተይ ዕጉብ እየ ንጽባሕ ከስርሕ ዝኽእል ባይታ ሎሚ ዝንጸፍ ካብ መዓልቲ ናብ መዓልቲ እናተመላለአ ድማ ደረጃታት ይውስኽ መረዳእታ ይዓቢ ለውጥታት ይርአ ሙያውያንን ምሁራትን እናኸበዝሑ ኸኣ እቲ ሓይሊ ብዕፁ ይውስኽ ኣብ ኮሌጅ ሓመልማሎ ብምክልኻል በቑሊ ትምህርቱ ዝወደየ መንእሰይ የማነ ሃይለ ኣብ ዝወፍሪ ኣብ ምክትታል በቑሊኡ ዝርከብ ኣብ ሕርሻ ክትመጽእ ከለኻስ ብዙሕ ነገራት እዩ ዘጋጥመካ ዝተፈላለዩ ዓይነት ሕማማት ኣለዉ ካብ ዝተፈላለዩ ዓይነት እዚ ናብቲ ኢልካ ባዕልኻ ኣላሊኻ እቲ ዝግብኦ መድሃኒት ትህቦ ማለት እዩ ሕጂ ኣብዚ ክሪኦ ከለና ኣብዚ ሕርሻ ብክልሲ ሓሳብ ተማሂርካ ነርካ ድሕሪኡ ግብሪ ኢኻ ትሰርሖ ዘለካ ማለት እዩ ኣብቲ ሕርሻ እኳ ብከፊል ወሲድካ እንትኾንካ ትምህርቲ ዋላ ኣብቲ ፕራክቲካሊ ዝያዳ ግን ብግብሪ ዝሰርሖ ዘለካ ኣብዚ እዩ ኣብቲ ባይታ ስለ ዘለካ እሞኻ ባዕልኻ ወሲንካ ኢኻ ትህቦ ዘለካ ሞያዊ ኮይንካ ነቲ ስራሕ እዚ ዓይነት ሕማም ሓሚሙ ትቅድም መምህር ዝምህረካ ነይሩ ሕጂ ግን ነብስኻ ክኢልካ ከብሎ ኢልካ ኢኻ ትህቦ ዘለካ ቅድሚ ኩነት እንታይ እዩ መጀመርያ ኣብ እንዳፈልሲ ቆሊዕኻ ነተኽሊ ትከታተሎ ማለት ኣብ ፈልሲ ካብ ፈልሲ ናብታ ትራንስፕላንት ገረኻ ናብ ካልእ ክተስግራ ከለኻ ዘምፅኣልካ ሕዝዋ ምስ ዝመፅእ ሕማም ኣሎ ሕጂ ኣብኡ መጀመርያ ናቱ ክንክትገሩ በቲ መሬት ትጉምጥሎ ማለት ኣዝዩ ከበድ ኣዝዩ ብጣዕሚ ጥንቁቅ ትኸውን ኣለካ ካብ ስራሕኻ ፅፉፍ ኣካይዳኻ መዓልታዊ በቃ ምሸትን ንጉን ብዘይ ምቁራፅ ክትከታተሎ ኣለካ በርካ ሓንቲ ጉድለት ማዕርክ እንታይ ዕንወት ተፈጥረልካ ፍሉጥ እዩ እዚ ስራሕ ብኽኢላታትን ምሁራትን ክምራሕ ምኽኣሉ ውፅኢታዊ ምዃን እዮም እዞም መንእሰያት ዝገልጹ ትፈልጦን ትመልኮን ስራሕ ክትዓመም እንተኽኢልካ ኩሉ ነገር ስሉጥን ጽፉፍን እዩ በሃልቲ እዮም ይጋሕላ ሓለዎ ጉማር ሓደ ካብቶም ከም መራሕ ይብሎ ኮይኑ ዝሰርሕ ዘሎ እዩ ኣብዚኣኻ ዝወዳእኹሎ ሞያኻ ሆርቲካልቸር ወድየ መፅአ ኣብዚኻ ካብ ምራሕ ብሎ ኮይኑ ዝሰርሕ በቲኻ ዝኾነ ክሳይ ኣብኡ እንዳፈልሲ ይኹን ካልእ ይኹን ነገራሲ ንተሓጋገዝ ኣብኡ ዝሰርሕ እዚ ዝበዝሐ ግዜ እቲ ፕላን ኩሉ ነገራሲ መናጀር ኣብዚ ዘሎ መሓመድ ዑስማን እንዲ ዘውፅአና ምስኡ እንተሓጋግዝናኻ ኣብቲ እንዳፈልሲ ጀመርና ክሳዕ ኣብቲ ስርዓት ዝውድእ ተሓጋግዝናሲ ንሰርሕ ኣላ ንዓይ ዘይተረኣየ ነገርካ እቲ ምሳይ ዘሎ ሰብ ዝረኣዩ ዘኽእል እዮም ንዑ ዘይተረኣየ ነገርካ ኣነ ዝሪኦ ማለት እዩ ሕጂ ሕፅረት ማይ ኣጋጥሙ እንተኾኑ እቲ ናይ ማይ እንድሕር ዘይሪኡ እንተፅንሕዋኻ እቲ ምሳኻ ዝሰርሕ ዘሎ ሰብ ምስ ኣሎ ንዑ ሎሚ ከምዛ ሕፅረት ማይ ኣጋጥማትና እዚ ማይካ ከመይ ጌርና ክንመሓይሽ ኢልና ምስም ይህመኒ ይበሃል ኣሎ ኮሚታት ዓይነት ስራሕ ማለት እዩ ወይ ከዓ ሃንደበት ዝመፅእ ሕማማት ገለንት ኣለዋኻ ንሕና ንፈልጦ እቲ ዘይንፈልጦ ንሓቶ እዚ ንፈልጦኻ ከምዚ ኣጋጥምዋ ኢልና ንዛረበሎ እዚ ህምህም ይባልካ እሶ ማለት እዩ እዚ ቦታ ሕርሻ ከባቢ ኣፍሂምቦልን ከርከበትን ኣብዚ ግዜ ከመይ ዘሎ
እዞም ክንዛረበሎም ዝጸናሕና መንእሰያትን ካልኦትን ምስሊ ናይ ዝከባቢ ቀይሮሞ ዶ ኣበርክቶኦም እንታይ እዩ? أنا بجي قد لسي كركبت مكان تشغل حضر الجزيرة ولا صاب زقرا جزية ونيري الجواب زعاد كركبت غيره فلا تحكي التسعين عشر ديسان سبعة كركبت نير ما أتبوت أخوي مدري قناتي أخوي أو دول قرب يوم تفهمكم أقرب من قريب كسر حمشي شعبهم قرب على الناو بتنا ما نقص قرب قال لنا كركبت حجم سكال وتاري خاطري قال لها تازبل يسقط بوتها أبقت عليه تغيره أم ذي تغيره ما في مبرر الزواج مع نير ما أتبوتها لازم خاب نايل ما عاد بتاع سلطة هنا نبقى طلع حبر حز ولا بتاعي الجمال قد بتاع كل جزء هم كيروح أبزم من السياسة وطنين غيرهم بس بحجة خان زيادة خاني كغير كم زلوا زيادة نايل ما عاد بتاع خون كم زلوا زيادة سحابهم مخانو ده ترى بديله هجي كركبت أبقى صار تحت مسيرة حبر هنا مناطق أبزل ديكا أبزل ماي كله يكونن 300 مليون متر كم تلنا وكل مرة سدار نحل لنا هنا منقص الحزب ما بيده بيو أبزو واجه مصر كم زعيم ما يبلنا كم زعيم صباحات مريت يبلنا كيد نخرج كات كان مع صباح مريت لنا نعرفين بلد مصاهنا وشيء تمصاهنا مرور هو طلع قبل لنا كل ما يقال لنا لازم زل مريت زل ما نحب طيبنا له معنا خوينا خلي كل ما تيلا لازم البوتازي نايل معات بوتاي صحة وبوتاي حجنا عملنا تعادل ممكن قال بقول انت هنا قبل ما قال بقول انت راح يكون يسرح اب كله شنخاته هنا ولا مويه يكون بل تسرع كله سرح لنا بهالايت ودخون تمن إساي منت نحنا خامن سياتي رتيان دخون السرح ناتي الكا إنا يبطفونينا مهنياتو أب كله سرع بالتينا تدلبو تمكرو كاب نحيتك قليلا يكونن تقدمنا عن هنا ولا تمرتي زينا برام ناي تمكرو نيرو من اليوم كابم تدلبنا تمرتلو قال ايدما ابايتا عن حكان تمرت تمهاركا حدا عينتا يكونن بايتا بعلي مار حكا تتمهاركا خالي مس مصاخا جنا بايتا عن خالي حجي مستي كلمه نايت خبابين مستي زلو اكايدا نايتي خبابين انت عينت ياقاطم انت حمامات يكون انت عينت ازريتي مستي كلمه دي وي مستي مريتي دي انت عينت ازريتي يخيد الكاميريتكا ترادادي اخا تغبرو يخ مويان كእለትን ንበይኑ ኣኻል ከም ዘይኮነ ብዙሕ ግዜ ይዝረበሉ እዩ ናይ ስራሕ ስነ ምግባር ምህላው እቲ ቀንዲ ሞተር ምዃኑ ድማ ብዙሓት ይሰማምዕሉ ስለዚ ስራሕ ክዓብን ክማዕበለን እንተኮይኑ ስነ ምግባር ክህሉ ግድን ይኸውን ሕጂ ተጣባይ ዝበሃል ዲስፕሊን ዝበሃል ወሳኒ ስራሕ ሓደ መንእሰይ መጀመርያ ንነፍሱ ብዲስፕሊን ስነስርዓት መርሓ ክእል ኣለዎ እንታይ ሕጂ ባህል ስራሕ ኣብ ሰዓት ስራሕ ክፍር ክእል ኣለዎ ኣብ ስራሕ በደንብ ከድምዕ ክእል ኣለዎ ምስ ውፅኦቱ ከዓ ምስ ርእቲ ዘለካ ፅቡቅ ናይ ምርዳእ መንፈስ ክህልዎ ክእል ኣለዎ ስለዚ ፅቡቅ መንፈስ ምርዳእ ተልካ ብዙሓት ሰባት ሞያውን ክቐርቡ ኸዮም ከመዓርኩም ክቐርቡ ኸዮም لازم حسب ما يهان كتكافل كاني نسألكم قدام يكون لازم مجمع الديسبلين سنسرع زبال تمكبر زبال تحليل زبال مجمع السيهم زلوا السمس ايش ات ما يهان تتكافل مع ولد هاي فما يحس كاي نحري نبين هذا اللي تكتوين كا انتم زلوا يكون من قصي امهيرنا نابوت سرح مصينا الله كنسرح لو تكنمص حزبنا كنغلغل نابزبلص بوتا نابزبلص درجه كبصح إنا نسرحن نصبن كا سابجي صبو نسرح لنا من اسا يكون كاس بزح نغير حتى دلي معناتو ابس زلخ تدريت كخت بلاي تدلني خان بركه انت هيدا الحجي ازي انت سرح خلخ انت راح خلخ انت قلقل كخلخ ابز وشت زند بلندنا لا هكتارات ليتنا قال لعلي يخنس في حوره تغرات حرشه لعلي يخنس فحو ان ندلي معناتو از خو ندهر كاين خا اتنات كعقمي كوسخ الله او تاوشت خزل موحد نايت سرحتنيا نايت او دلو ملسي انا خد انتي بحال هين مبال ما عرف نديك لوط يمصالك انا اوشتها عقابه تبكى حدثي كمزي انتهى لكاسي قد انت ترادي خلها مالتي بحسب حسب ترادي خدمه لتسرح قدميت خاطسوق مزن حمالتي ኣብ ኮለጅ ዝበዝሕ ብገዛእ ፍቃድካ ንምርጫኻ ኒኻ ትምህርቲ ትዛዝም ኣብ ስራሕ ድማ ብዝወዳእካዮ ዓውደ ትምህርቲ ክትምደብ እንከለኻ ዓብይ ፀጋ እዩ እዞም መንእሰያት ኣብ ሞያኦምን ብዝወድእዎ ዓውደ ትምህርትን ተመዲቦም እዮም ዝሰርሑ ዘለዉ ሕጂ ሓደ ሰብ ተማሂሩ ናይ 10 ክብሪ ንሕወድዩ ኣብ ኮለጃት እዩ ንሕቲ ዛዝዩ መፅዩ ኣብ ስራሕ ዓላማት ስለ ዘሎ ኣብቲ መንግስቲ ዝቐመጦ ኣብቲ መንግስቲ ዘንበሪ ክሰርሕ ዘለዎ ኣብኡ ኮይዱ ሞያ በርክቱ ሃገሮም ክፍፅም ክኽእል ኣለዎ ምርጫ ነቦታ ዝበሃል ነገር የለን ኩሉ ሰብ ምስ ወላዲኡ ክነብር ዝደሊ የለን ምስ ሓዳሩ ክነብር ዝደሊ ሰብ የለን ግን ትምህርቲ ኣብ ትምህርቲ ዓለም ንሕቲኻ ዛዚምካ ኣብቲ መንግስትኻ ዘቐመጠካ ትቐመጥ ኤርትራ ካሉ መሬትና መሬትና እዩ
መንግስትን ህዝብን ኣምሂርካሉ ኣብ ባይታ ስርሓሉ ሓላፍነት ተሰከም ንወብዚ ኣለኻ ፅባሕ ካ ኣለኻ ፅባሕን ኮ መንግስቲ ዝሞያ ዝምሂርካ የመኒ ንኹን ዛዕመት ከሰሪሕካ ኣፊም በልከር ክበት ሕዚ ኣብ ኩሉ ቦታ መፅኻ ደረጃ ሓለም ተመዚስካ ለኻ ስራሕ እንተዛኢልካ ክስርሕ ትኽእል ኣለካ ነዚ ከባቢ ዝኸውን ብቑዕ መንእሰይ ምሁር ኣሎ ባይታ ኣለዎ ኩሉ ኣለዎ ክሰርሕ ባህላዊ ክሰርሕ እንተኢሉ ዝኽእል ዝርተ ነገር የለን ባይታ መሊኡ እዩ ምሁሩ ኣካል ኣሎ ኣብዚ ሞያዊ እኹል ኣሎ ነዚኣ ፕሮጀክትታት ዝኸውን ማለት እዩ እቲ መንእሰይ ኸ ሰርሕ ባህላ እዩ እቲ ለውጢታትካ ተሰርሖ ዘሎ ብዓይኑ ይርእዮ ኣሎ መዓት ለውጢታት ኣብዚ ከባቢ መዓት ለውጢታት ተገይሩ ኣሎ ማለት እዩ ብፍላይ ሕጂ ኣብና ቦታና ክትሪኦ ከለኻ ካብ ካልእ ቦታ ፍልይ ዝበለ እዩ ሙቐት ኣለዎ ሃሩር ኣለዎ ከምሲ ኣብ ወርሒ 4 እንድሕር ዘሎ ከምሲ ብጣዕሚ ከቢድ ከምሲ ነዚ ኩሉ ተፃዊርካ ኣብቲ ቦታ ስራሕኻ ነቲ ስራሕኻ ኣፍቂርካ መዓልታዊ ምሸትን ንኮን ንክትወፍር እንዳወፈርካ ኣዝዩ ስታይ ኣብቲ ስራሕኻ ማዕረ ክንደይ ተገዳስነት ኣለካ ማዕረ ክንደይ ከዕውትክ ከምዛ ተመለስካ ስራሕኻ ማዕረ ክንደይ ከዕውትክ በቲ ስራሕኻ ዓጊብካ ዶ ልክዕ ኣብዚ ምህላውናትና ድማ ነቲ ስራሕ ዓጊብናሉ ንሰርሓ ኣለና እዚ ፕሮጀክት ሕርሻን እዞም ኣብዚ ቦታ ዝነጥፉ ሙያውያንን ኣብዚ ከባቢ ንዝርከቡ ሕብረተሰብ ዓብዪ ጽልዋ ገይሮም እዮም ኣብዚ ስራሕ ዝሰርሕ ዝሳተፍ ኣባላት ናይዚ ሕርሻን ህዝቢ እዚ ከባቢን ይሳተፍ እቲ ስራሕ ብኦም ይዓይ ማለት እዩ ከምኡ እውን ኣብ ከባቢና ዝርከባ ኣሃዱታት ከም ሓገዝ እንተሃልያን ይሕግዛና ማለት እዩ ከም ማእከል ስልጣና ይኹን ህዝባዊ ሰራዊት ነይሮም ለብዛና እዚ ብርጌዳ ክፍለ ሰራዊት 50 ክፍለ ሰራዊት 4 ለብዛና ብጣዕሚ ሓገዝ ዓብዪ ለውጢ ገይሮም ህዝብና እዚ ከባቢ ቅድሚ ሕጂ ወላ ሓንቲ ኣፍልጦ ናይ ሕርሻ ኣይነበሩን ማለት እዩ ለውጢ ዘምፅእ እዚ ሕርሻ ኣብዚ ናይ እዚ ህዝቢ ሓደ ፍልጠት ናይ ስራሕ ካልኣይ ድማ ፍልጠት ናይ ሕርሻ ካልኣይ ሳልሳይ ድማ ስራሕ ዘይነበሮ ስራሕ ካብ ገዛ ሓልያን ዝበላ ኣንስቲ ናብራን ሒዘን ይኣትዎም ምስ ገዛን ማለት እዩ ፅልዋ ናይ ሕርሻ ኣብዚ ከባቢ ማራ ጠቃሚ እዩ ቅድሚ ኣብዚ ኣነ ፈላም ኣብዚ ምፅኹ ኣብዚ ምስ ሕርሻ ቀፃሉ ክታበት የካይድ እዮም እቲ ህዝቢ በቃ ኣይመፅኦም እዩ ግን እሕና ኣብዚ ምህላውና ኣላሚድናዮም መድሃኒት ኣጠቃቅማ መድሃኒት ጤን ተሓሚመን ከም ፈውሲ ከም ዝወስዱለን ኣላሚድና ሕጂ ሳጢሎም ምስ ሕርሻ እንትመፅዎም ብግቡእ ክታበት የክትቡ ሕና እንተመፂና እውን ከምኣ መድሃኒቶም ወስዱ ማረ ነቂሑ ክብል ይደለና በዚ ምክንያት እዚ ሞያዊ ወትሩ ኣብ ቦታ ስራሕ ምስ ዝህሉ ንኹሉ ብቐረባን ብኣካልን ስለ ዝከታተሎ ውፅኢቱ ኣወንታዊ እዩ ስራሕ ብማዕዶ ክመሓደር የብሉን ድሕሪ ምባል ኣበይ ክትካትሮ ኣብቲ ባይታ ዘሎ ስራሕካ ነቲ ስራሕ ክትፈልጦ ትኽእል ኣብቲ ባይታ ነቲ ስራሕ ዘሎ ኣብኡ ተመፂኻ ልክዕ ብዓይንኻ ትሪኦ ኣለኻ ኣብቲ ባይታ ትነብር ኣለኻ ምስኡ ትላበሱ ስለ ዘለኻ ነቲ ስራሕ ማዕረ ክንደይ ኢኻ ትዕወተሉ ወይ እውን ማዕረ ክንደይ ኢኻ ንስኻ ትሰርሓሉ ሕጂ ኩሉ ሰብ ኣብ ሰኮፍ ክብልካ ክእል እዩ ግን ክዕወት ክእል ማዕረ ብዓይኑ ከምቲ ብዓይኑ ትሪኦ ዘሎ ብዓይኑ ብእግሩ ዝኸዶ ዘሎን ዝረግፆ ዘሎን ክዕወተሉ ክእል ነቲ ስራሕ ኣይክእልን ሕጂ ልክዕ እዩ ስራሕ بعينخان بأجرخان دخل كاين التي بعين خضر أخير ما بجبر بأكل تساته وصل زلها أو ما تأخذ رخاء قوة التخل الجامعات بزعبة بناتي يقولك أزار فرق بزعبة تخلق زار النوركين ناسي ما علته بعين خريق إلا أنت حرشة ما نادو أو تنبر النوركين كأدخل دقات ما كرر تنور صدق طريقها لك حمد سر زخورة كم زخون على الكلمات زرار مالتي عمل سين ده كاسي قدين كتسرح عليك ها الله هو كتب عليك كمليسيات متين مالته أنا دوم أبزل المليسيات كا بتعمل نفعاتهم أنا زفلت أبزع كبابنا زلوا على كركبات انتوا هنا ولا فنبول انتوا هنا كلنا حدا أكلنا هنا نبغى تحمل نسون كاز وتحملنا مالته